እዚ ድምፂ መድረኽ ኤርትራውያን እዩ። ድምፂ መድረኽ ብቋንቋ ትግርኛ ሶሉስ፣ ዓርብን ሰንበትን ብኣቆፃፅራ ኤርትራ ካብ ሰዓት 8 ክሳብ ሰዓት 9 ምሸት ኣብ ሓፂር ማዕበል ብ11,720 ኪሎ ሄርትዝ ወይ ኣብ 25 ሜትር ባንድ፣ ከምኡውን ፈነወና ብሳተላይት ን24 ሰዓታት ኣብ ናይል ሳት ብ11,678 ሜጋ ሄርትዝ፣ ኣብ ፖላራይዜሽን ቨርቲካል ዴሞክራሲያዊ ለውጢ ንምርግጋጽ ናብ ኤርትራ ዝፍኖ መደብ ሬድዮ ኤርትራውያን እዩ። እዚ ድምፂ መድረኽ ኤርትራውያን እዩ። ፌቨን ሰሎሞን እየ። ሰላም፣ ከመይ ተምስዩ ክቡራት ሰማዕትና? ኣቐዲምና ኣብ ኩሉ ኩርናዓት ዓለም ንትርከባ ኣዴታትናን ኣሓትናን ብሓፈሻ፣ ብፍላይ ከዓ ነተን ኩለንትናዊ መሰላትክን ንኸይወሓስ ኣብ ትሕቲ ስርዓት ኣስመራ ተጸቒጥክን እትርከባን ካብቲ ሃገር ነፊጽክን ኣብ ጉዕዞ መሪር ስደት ዘለኽንን ዜጋታትና፣ እንኳዕ ናብዛ ህላዌኽንን ዘይተጻዕድነትክንን ንኽተመስክር ኣህጉራዊ ስያመ ዝተዋህባ 8 መጋቢት ኣህጉራዊት መዓልቲ ደቂ ኣንስትዮ ኣብጽሓክን ክንብል ንፈቱ። እዛ ዕለት እዚኣ ብፍላይ ኣሓትና ንዝፍጸመክን ዘሎ በደላትን ንዝምንዛዓክን ዘሎ ዕድላትን ገምጊምክን ቀጻልነትክን ከውሕሱ ብዘኽእሉ ኣማራጺታት ክትሰርሓ እትድርኽ ዕለት ምዃና እናዘኻኸርና ድማ፣ ኤርትራውያን ደቂ ኣንስትዮና ንታሪኻዊ ዘይተንበርካኽነትክን ደጊምክን ከተህድስኦ ንጽውዕ። ናይ ሎሚ ሰንበት 8 መጋቢት 2015 መደብና እምበኣር፣ ክቡራት ሰማዕትና፣ መጀመርያ ዜና፣ ስዒቡ ኸዓ ኣብዛ ክብርቲ መዓልቲ ዘተኮረ ፍሉይ መደብ ሰንበት ኣዳሊናልኩም ኣለና። ሰናይ ምክትታል ንምነየልኩም። Every woman is a story, might not always have a happy ending, and every story has a history, and the past is always worth remembering. To all the women who've gone before me, to all the women who are yet to come, we all weave our separate stories, but from a distance they are one. We are rainbow faces and a tapestry of songs. We all come from different places in this world, but we are strangers when we meet. We are sisters when we're done. We are beauty, we are mystery, we are one. We are every woman's soul. And every woman is a journey. We are always right where we belong. Hearts can guide us, hearts can blind us. Still we carry on. Thank you to the mothers and the daughters of my soul, to all the women I will never know. You have given me a voice that I can call my own. You are beauty, you are mystery, you are one. You are every woman's song. You are a rainbow. እዚ ድምፂ መድረኽ ኤርትራውያን እዩ። ዜና እንሆ ክቡራት ተኸታተልቲ፣ ፈለማ ርእስታቱ። ደቂ ኣንስትዮና ኣብ ትሕቲ ቀጻሊ ዓዛብን በደላትን ስርዓት ኣስመራ እናተኻፍኣ ነዛ ሎሚ 8 መጋቢት 2015 እትበዓል ዘላ ኣህጉራዊት በዓለን የተስክራ ኣለዋ። ሱዳን፣ ኢትዮጵያን ግብጽን ብጉዳይ ተጠቃምነት ማይ ኩዖ ፈለግ ኒል ኣብ ሓያሎ ዛዕባታት ከም ዝተሰማምዓ ምግላጸን ንስርዓት ኣስመራ ዓብዪ ፍሽለት ከም ዝኾነ ተገሊጹ። ዝርዝር ዜና። ኣብ ውሽጢ ሃገር ዝርከባ ኤርትራውያን ደቂ ኣንስትዮ ኣብ ትሕቲ ቀጻሊ ዓዛብን በደላትን ስርዓት ኣስመራ እናተኻፍኣ ነዛ ሎሚ 8 መጋቢት 2015 እትበዓል ዘላ ኣህጉራዊት በዓለን የተዝክራ ምህላወን ምንጭታት ድምፂ መድረኽ ሓቢሮም። ኤርትራውያን ደቂ ኣንስትዮ ንምቑሩሕ ዕድላትን ዝርግሐ ኣገልግሎታትን ካብ ዝተሓረማ ክፋል ሕብረተሰብ ምዃነን ዘተሓሳሰቡ ምንጭታትና፣ እዚ በቲ ናብ ዝጸፈረ መሓውር ስርዓት ኣስመራ ተቐይሩ ከም ዘሎ ዝንገረሉ ኣህጉራዊ ማሕበር ደቂ ኣንስትዮ ኤርትራ ወይ ሃማደኤ እናተመርሐ ዓመት መጼ ክጽምበል ዝህቀን በዓል 8 መጋቢት መሰረታዊ ዕላምኡ ኣብ ባይታ ዘሎ ሓቅታት ንምጥምዛዝን ደቂ ኣንስትዮ ዝሓልፍኦ ዘለዋ መከራ ንምዕፋንን ከም ዝኾነ ኣገንዚቦም። ኣብ ኩለን ዞባታት ዝርከባ ጨንፈር እቲ ማሕበር ነቲ ካብ ህዝቢ ዝተኣከበ ገንዘብ ኣብ ውሽጢ ሓንቲ መዓልቲ ንዝካየድ ድግስን ትልሂትን ከም ዘህልኽኦ ዝፍለጥ ኮይኑ፣ እዚ ድማ ሃማደኤ ክሳብ ክንደይ ካብቲ ዝቖመሉ መሰረታዊ ዓንድታት ተኣልዩ ኣብ ሕሱር ንጥፈታት ይጽዕት ከም ዘሎ ዘነጽር ምዃኑ ናይ ቀረባ ተዓዘብቲ የረድኡ። ኣብ ቀይዲ ዘይብሉ ባርነታዊ ኣገልግሎታት ንዝሃልካ መሰረታዊ ጠለባት ህይወት ካብ መንግስተንን ማሕበረንን ንዝተነፍገን ሲቪላውን ፖለቲካውን መሰላተን ንዝተጨውየን ኤርትራውያን ደቂ ኣንስትዮና ምብዓል 8 መጋቢት እቲ ዝተሓተ ትርጉም ከም ዝህበን ወሲኾም ዘመልከቱ ምንጭታት ድምፂ መድረኽ፣ ማሕበረሰብ ዓለም ነዛ ኣህጉራዊ ክብረት ዘለዋ ዕለት ከም መወከስታ ወሲዱ ነተን ኣብ ገሃሲ ኩነትን ቦታን ዝርከባ ኤርትራውያን ዜጋታት ኣተኩርኡ ከዛይድ ተማሕጺኖም። ኣብ ወጻኢ ሃገራት ኮይነን ንስርዓት ኣስመራ ዘማውቓ ዘለዋ ማሕበረ ኮማትን ማሕበራት ደቂ ኣንስትዮን ንጉጉይ ኣካይዳታተን ጸጊነን ኩለንትናዊ መቐይሮ ህይወትተን ኣብ ውሽጢ ሃገር ኮይነን ሕሱም ናብራ ዘሕልፋ ዘለዋ ኣሓተን ክቃለሳ ግቡእ ከም ዝኾነ ዘዘኻኸሩ ግዱሳት ወገናት እውን፣ እተን ናይ ደገ ኤርትራውያን ማሕበራት ነዚ እዋናዊ ዕላማ ደው ከይበላ ስርዓት ኣስመራ በስማት እዘን ውሑዳት ማሕበራት እናሸቀጠ ንግህሰት እተን ዝበዝሓ ኣብ ውሽጢ ሃገር ዘለዋ ደቂ ኣንስትዮ ኣበርቲዑ ክሰርሕ ከም ዝኾነ ኣተሓሳሲቦም። ብጉዳይ ተጠቃምነት ማይ ኩዖ ፈለግ ኒል ኣብ ከተማ ካርቱም ክዘራረቡ ዝቐነዩ ሚኒስትራት ጉዳያት ወጻኢ ሱዳን፣ ኢትዮጵያን ግብጽን ኣብ ሓያሎ ዛዕባታት ከም ዝተሰማምዑ ብዓርቢ 6 መጋቢት 2015 ምግላጾም፣ ብጉዳይ እቲ ማያዊ ኣካል ምስ ግብጺ እናተቓረበ ብልዕሊ ኢትዮጵያ ጸቕጥታት ንኽግበር ክጽዕር ንዝጸንሐ ስርዓት ኣስመራ ዓብዪ ፍሽለት ከም ዝኾነ ተገሊጹ። እቶም ሚኒስተራት ካብ ሰሉስ 3 መጋቢት ፈሊሞም ከካይድዎ ብዝቐነዩ ርክባት ኣብ ኣጠቓቕማ ማያዊ ትሕዞ ፈለግ ኒልን ካብቲ ኢትዮጵያ ትሃንጾ ዘላ ዓብዪ ዲጋ ክህሉ ዝኽእል ሓባራዊ ረብሓን ዘተኮረ ምንባሩ ዘመልከቱ ናይ ቀረባ ተዓዘብቲ፣ ኣብ መንጎቶም ሰለስተ ወገናት ንዞባና ኣርባሒ ዝኸውን ዝመስል ምርድዳኣት ከም ዝተመዝገበ ተሓሳሲቦም። እቶም ሚኒስተራት ድሕሪ እቲ ብ6 መጋቢት ዝሃብዎ ሓባራዊ መግለጺ፣ ነቶም ኣብ ምስምማዕ ተበጺሖም ዘለዉ ነጥብታት ወግዓውነት ክለብሱ ናብ መራሕቶም ከም ዘመሓላለፍዎ ክፍለጥ እንከሎ፣ እዚ እዋናዊ ምዕባለ ነቲ ኣብ መንጎ ኢትዮጵያን ግብጽን ብጉዳይ እቲ ፈለግ ኣብ ዝለዓለ ጥርዙ በጺሑ ዝነበረ ዘይምስምማዓት ከም ሃጓፍ ወሲዱ፣ ምስ ግብጺ ህዉኽ ዝመስል ዝምድናታት ክድርዕ ዝጸንሐ ስርዓት ኣስመራ ኣስጋኢ ከም ዝኸውን ተንተንቲ ፖለቲካ እቲ ዞባ ይእምቱ ኣለዉ። ንሎሚ ዝተዳለወ ዜና እዚ እዩ ነይሩ። ክቡራት ተኸታተልቲ። ምዉቕ ሰላምታና ንዓኻትኩም ይኹን ተኸታተልትን ሰማዕትን ሬድዮ ድምፂ መድረኽ ሰንበት፣ ከመይ ቀኒኹም? ንሎሚ ዝበዝሐ ሸፈነ ናይ መደብና ን8 መጋቢት ኣህጉራዊ መዓልቲ ደቂ ኣንስትዮ ምርኩስ ዝገበረ ፍሉይ መደብ ሒዝና ቀሪብና ኣሎና። ምክትታልኩም ኣቐዲምና እናዓደምና መደብና በዛ ደርፊ ኣሃዱ ክንብሎ ኢና። ሰናይ ምክትታል። ኣዴናየ ሓቒፍናይ ፈለግ ህይወትናየ ምኽንያትና ኢኺ ተስፋና። ኣዴናየ ሓቒፍናይ ፈለግ ህይወትናየ ምኽንያትና ኢኺ ተስፋና። እንዳበለት ምስናይ ፍሽኽታ። ተገብረ ዶ መሬት ነጊሩ፣ ቅያ ኣዴታተይ ባሕሪ ሰጊሩ። ኣብ ጽንኩር እዋን ንብሩህ ፍሽኽታ፣ ዕልልታ ተቃልሕ መግለጺ ዓወታ። ኑራ እኳ እንጠልጢላ ዘንቢላ ማእገራ፣ ናብ ፈቖዶ ግንባር ትምርሽ በጋራ። ዘይትደክም ፍጥረት፣ ዘይትቕይር ኣመል፣ መዘና ዘይብላ ናይ ጎባልል ጎብለል። ኣዴ፣ ኣዴ፣ ኣዴና። ለይ፣ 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 ለይ። ናይ ሎም ሕቶ ሰንበት መደብና ብኸምዚ ዝተዳለወ ሕቶ ይኸውን። ኣብ ሃገርና ኤርትራ ንጓል ኣንስተይቲ ኣብ ቅድመ መርዓን ድሕረ መርዓን ዝወሃብ ናይ ክብሪ መጸውዒ ስም እንታይ ይበሃል? ሕቶ ክደግሞ እየ። ኣብ ሃገርና ኤርትራ ንጓል ኣንስተይቲ ኣብ ቅድመ መርዓን ድሕረ መርዓን ዝወሃባ ናይ ክብሪ መጸውዒ ስም እንታይ ይበሃል? ክሳብ ኣብ መዛዘሚ ናይ መደብና መልሳ ንሕብረኩም ከኣ መልሳ ክትረኽቡ ጸዓሩ። ቀጺሉ ክቐርብ ተዳልዩ ዘሎ ትሕዞና ን8 መጋቢት ኣህጉራዊ መዓልቲ ደቂ ኣንስትዮ ምርኩስ ብምግባር ዝተዳለወ ጽሑፍ ይኸውን። ታሪኽ ደቂ ኣንስትዮ ዋጋ ክብርታት ናይ ታሪኽ ህዝቢ ኤርትራ እዩ ብዝብል ተዳልዩ ቀሪቡ ኣሎ። ከነሰምዖ ኢና። እዚ ድምፂ መድረኽ ኤርትራውያን እዩ። ታሪኽ ደቂ ኣንስትዮ ዋጋ ክብርታት ናይ ታሪኽ ህዝቢ ኤርትራ እዩ። ደቂ ኣንስትዮ ኤርትራ ኣብ ዝሓለፈ ዓመታት ሳላ ዘይጉቡስ ስራሕን ረብሓ ሃገር ዘቐድም ተወፋይነትን ህርኩትነአንን ቀዳማይ መንጸፍ ናጽነት ንምውዳብ ብዙሕ ጽዒረን ሃሊኸን ጥራይ ዘይኮነ፣ ክሳብ ዕድመ ዕድላተን እንኮ ህይወተንን መጢወንን እየን። እቲ ከም ውጽኢት ውፉይ ጻዕሪን ሃለኽለኽን ዝተዋደደ ድልዱል መንጸፍ ከኣ፣ ዝቕጽል ጉዕዞ ብስሉጥነቱን ዕቤቱን ተዓጻጻፊ ንክኸውን ምቹእ ባይታ ክፈጥር ኣኽኢሉ እዩ። ተወፋይነት እቲ ቀንዲ መምህር ስለ ዝኾነ፣ ደቂ ኣንስትዮ ኤርትራ ሳላ ተወፊዩ ዝሰርሐ ክእለትን ሞያን ደሊበን፣ ናይ ትግባር ዓቕመን ክብ ኣቢለን፣ ንባህሊ ዓየይትን ርእሰ ምርኮሳን ዝያዳ ዘጎልብት ርእሰ ምትእምማንን ኒሕን ከደርዓ ኣኽኢለን እየን። ነዛ መስኮት ትስፉ መድረኽ ዝኾነት ወርሒ 8 መጋቢት ከኣ ዝኽራ ከም ዝብርኽ ገይረን እየን። ጓል ኣንስተይቲ ኤርትራ ልዕሊ ፍጡራት ተጸሚማ፣ ህይወታ፣ ስብእነታን ማሕበራዊ ርክባታን በጅያ፣ ኣብቲ ጽንኩር እዋን ሓልዮት ሓድሕድ ዓብያ፣ ልዕሊ ኩሉ ጸንፊ ዓቕማ ጽዒራ፣ ኣብ ሕሰም ስና ነኺሳ ቀጺላ። መወዳእታ ዘይብሎም ዝርዝር ክብርታት ኪንዮ ንቡር ኣዕሪጋቶም። እቲ ድሕሪ ነዊሕን ግዜ ከቢድ ጉዕዞን እተማዕድዎ ዝነበረት ምዕራፍ እውን ክውን ከም ዝኸውን ገይራ። ብዕላማ ተቐይዳ፣ ብዘይወለም ዘለም ስለ ዝተቓለሰት ከኣ ኣብ መወዳእታ ዝጭበጥ ውጽኢት ኣረጋጊጻ። ጓል ኣንስተይቲ ኤርትራ ኣብ ዝሓለፈ ዓመታት ሕብረ ብዙሕ ተጻብኦታት እናሰገረት ክትጓዓዝ ተገዲዳን ትግደድን ኣላ። ርግጽ እዩ፣ ጸገም ዝምነዮ የለን። ግን ከይደለኻዮ ክመጽእ እንከሎ፣ ሰጊርካዮ ካብ ምሕላፍ ዝጥሪ ሓይልን ብቕዓትን ኣሎ። እዚ ሓይልን ብቕዓትን ዓቕሊ ንጉዕዞ ሃገራዊ መንፈስ ኤርትራዊት ጓል ኣንስተይቲ ዝያዳ ዘሰወደ ኮይኑ ከኣ ኣይተረኽበን። 8 መጋቢት ምኽባር ንስለ ቃል ዘይኮነ፣ እቲ ጓል ኣንስተይቲ ካብ ዜጋታት እትደልዮ ነገራት ዓቕማ ኣብ ዘፍቅዶ ከተበርክተላ ድሉው ምዃን እዩ። ብኡ መጠን ድማ ክብርታት ጓል ኣንስተይቲ ኣብዚ ዘለናዮ እዋን ብኸመይ እዮም ዝዝከሩ? ኣብ መጻኢ ከረጋግጸልና እንጽበዮ ውጽኢት ከ እንታይ እዩ? ኣብ ነፍሲ ወከፍ እዋን ጽልዋ ክብርታት ናይዛ ጓል ኣንስተይቲ እንታይ ጽቡቕ ነገር ፈጢሩ ብምባል ክንመዝኖን ክንትንትኖን ይግባእ። ብኽብርታት ናይዛ ጓል ኣንስተይቲ እናተሓበናን ብዓወታ ክንምድር ጥራይ ዘይኮነ፣ ነፍሲ ወከፍ ውልቀ ክብሪ ኣብ ኩሉ መዳያዊ ሸነኻትና ከመይ ዝበለ ኣድላይነትን ጽልዋን ኣለዎ ኣብ ዝብል ዕላማ ተመርኪስና ንመዝኖ እዩ ኸኣ እዩ እወንታዊ ክብሪ ክንብል እንኽእል። ክብርታት ናይዛ ጓል ኣንስተይቲ ኣብ ኩሉ እዋንን ኣብ ኩሉ ኩነትን ዝነብሩን ዝሰርሑን እዮም። እንትምንታይ ንመሰል ጓል ኣንስተይቲ ምኽባር ሓደ ካብ ክብርታትና ስለ ዝኾነ። እታ ብኽቡርን ብዘይ ዝኾነ ዋጋ ተተሚና ከተምጻ ዘይትኽእል ህይወታ ዝወፈየት ጓል ኣንስተይቲ፣ እዛ ዕለት ኪንዮ ዝኽሪ የማንና ጸጋምና እናፈተሽና፣ ኣብዛ ዕለት እዚኣ ክስወጠና ዝኽእል ዓቢ ዝኽሪ ኣሎ። እታ ኣብ ዘበነ ገድሊ ማዕረ ኣሓታ ጎያ ህይወታ፣ ዕድመ ንእስነታ ብግምጃ ናጽነት ዘውሓሰት፣ እታ ዘዝወለደቶም ደቃ ንሃገር ምስ ኣቐደመት፣ ኣብ እግሪ እግራ ደቃ ደጀናት እናኾለለትን ካብ ጸላኢ እናተሓብአት ንሒን ሓቦን ዘስነቐት፣ ንስለ ናጽነት እንኮ ህይወታ ንሃገረይ ዝበለት፣ እታ እኳ ሃገረይ ስልማተይ ኢላ ደቃ ዘዕንተረት ጓል ኣንስተይቲ ከም ትዝከር፣ መሪሕ ጭርሖ ናጽነት ኣብ ግብሪ ከውዕል ከም ዘለዎ፣ ነገራውን ጸጋታት ተኣምራታዊ ከትብሎ ዘደፍር ድንቂ ታሪኽ ዝሰርሐት ጓል ኣንስተይቲ። እዚ ሓቂ እዚ ኣብ ዝኾነ ታሪኻዊ እዋን ዘይቅየር፣ ምስ ግዜ ዘይሃስስ ክውንነት እዩ። ደቂ ኣንስትዮ ዓለምና ብሓፈሻ ኸኣ ኤርትራዊት ጓል ኣንስተይቲ ከም ውጽኢት ናይቲ ካብ ነዊሕ ዘመናት ክወርደን ዝጸንሐ ዝተፈላለየ ጸቕጥን ኣድልዎን ግሉጽነትን ኣጥፊአን እየን ክነብራ ጸኒሐንን ዘለዋን። ኣብ ገዛ ይኹን ኣብ ደገ፣ ኣብ ስራሕ ይኹን ኣብ ዝተፈላለየ ዝምድና፣ ክብልኦ ኾነ ክገልጽኦ፣ ክሓትኦ ይኹን ክቃወምኦ ዝደልያ ነገራት ከየግህድኦ ኣብ ውሽጠን ሓቢአንኦ ክነብራ ተቐሲበን እየን። ዓመት መጸ 8 መጋቢት እንክበዓል ከኣ፣ ኪንዮ ዳእላን ዳንኬራን ሳዕስዒትን ንህልዊ ኩነታት ጓል ኣንስተይቲ ኣብ ኤርትራ፣ ናይቲ በዓል ቤታ ኣብ ግዱድ ዕስክርናን ስርዓት ኢሳያስን ተነጺፉሉ ከይኣክል፣ ኩሉ እቲ በዓል ኪዳና ክስከሞ ዝግባእ ሓላፍነት ስድራ ተሰኪማ፣ ኣብ ልዕሊኣ ንዝወርድ ሽግራት እናተጋላትዐት፣ ክንዲ ኣቦን ኣደን ሓላፍነት ተሰኪማ ንእተሕልፎ ህይወት ግምት ተዋሂብዎ ኣብዛ ናይ ዝኽሪ ዕለት ይበሃለሉ ዶ? ዕድመ ይሃቦ ስርዓት ኢሳያስ፣ ኣብ ገዛታ ኩልንትንኣ ዘርትዓትላ ሃገር ኣሳፊሓ ሰላማ ኣዊጃ ንኸይትነብር ዝፈቐደ ምልኪ፣ ህይወታ ከተድሕን ገዛእ ማሕበራዊ ህይወታ ከተውሕስ ኣብ ተሃቀነሉ፣ ኣደዳ ኣስገርቲ ኮይና ዝተሓየረትን ክብረ ንህጽናኣ ዝተደፍረትን፣ ኣደዳ መግረፍትን ስቅያትን መጻወቲ ተራሻይዳ ኮይና፣ ህይወታ ኣብ በረኻታት ሲናይን ሊብያን ናይ ዝጠፍአት ጓል ኣንስተይቲ፣ ኣብ ኣጀንዳ ናይቲ በዓላት መጸ ብዳንኬራን ዳእላን ዝዝክሮ ስርዓት ምልኪ ኢሳያስን ስም ሒዙ ጥራይ ዝቖመ ሃማደአን ተሰቂርዎን ዶ ይፈልጥ? 8 መጋቢት፣ ኪንዮ ዝኽሪ ጓል ኣንስተይቲ ከም ዕለት፣ ኣብ ምንታይ እዩ እቲ ዝኽሪ? ድሌታትን ባህግታትን ውልቃዊ ድሌታን ስምዒታን ምስማዕ ድዩ? ኣብቲ ናይ ሃብትን ናይ መነባብሮን ፍልልይ ዘይነብረሉ ቃልሲ ናጽነት፣ ጓል ኣንስተይቲ ኤርትራ ኣብ ጉዕዞኣ፣ ኣብቲ ናይ ሓባር ሕሰሙ እናተሓላለየ ናይ ገዛእ ርእሱ ናይ ኣነባብራ ደሴት ኣማዕቢሉ እዩ ኣብ ናጽነት በጺሑ። ሕጂ ኸ ምትሕልላይን ምትሕግጋዝን ኣብ ምንታይ እዩ ክህሉ? ካብ ስስዐ ተገላጊልካ ንኸማኻ ዝኣምሰሉ ዜጋታት ኣብ ዘርብሕ መዳይ ዲኻ ክትሰርሕ? ሰብኣውነት ከም መሪሕ ህይወትካ ብምውሳድ ንዝተጸገመ ወገንካ ብቕንዕና ዲኻ ትሕግዝ? ኣብ መወዳእታ ኸ ምትሕግጋዝካን ምትሕልላይካን ኣብ ማሕበራዊ ፍትሒ ዜጋታት ስምብራቱ ኣንቢሩ ዶ? ዝብሉ ሕቶታት እናተመለሱ ዋጋ ክብርታትናን ክብርታት ናይዛ መዓልቲ 8 መጋቢት ክነግሩ ይግባእ። ምኽንያቱ ክብርታት ብውጽኢት ዝምዘኑ ስለ ዝኾኑ። ታሪኽ ድማ ዋጋ ክብርታት እናመሃረን እናርኣየን ስለ ዝሓልፍ። ጀባ መሬት ጓለይ ውረስያ መዝገበ ዕለተይ፣ ኣኺልኪ ክደጊም ወንነ ንብረተይ። ሞትኪ ደይ ድሕሬኺ ያውርስኒ ክስጉም ከማኺ፣ ኣኺለየ ደጊም ክውን ቅርስኺ። ጀባ መሬት ጓለይ ውረስያ መዝገበ ዕለተይ፣ ኣኺልኪ ክደጊም ወንነ ንብረተይ። ሞትኪ ደይ ድሕሬኺ ኣውርስኒ ክስጉም ከማኺ፣ ኣኺለየ ደጊም ክውን ቅርስኺ። ገንዘብ ወርቂ የለን ዘውርሰኪ፣ ስለ ዘይጎየኹ ድሕሪ ንዋይ ሃብቲ። መሬት ቪላ ከይከውን ዊንታኺ፣ ኣይወነንኩን መሪሐይ ከማዕርግ ጾታኺ። ካባይ ትወርስያ እታ ዓባይ ህያብኪ፣ መዝገብ ዕለት እያ ቀላሲት ጉዕዞኺ። ክቕጽል ቃልስና ኣጽኒዕኪ ጸኒዕኪ፣ ዓወትና ከቃልሕ ክሰልጥ ዓጺድኪ። ምስትምቓር ግጥሚ ዝቐርበሉ ግዜ ኣኺሉ ኣሎ ተኸታተልትና። ን8 መጋቢት ኣህጉራዊ መዓልቲ ደቂ ኣንስትዮ ምርኩስ ብምግባር በዓል ኣደይ ብዝብል ኣርእስቲ ተስፊት ዮሃንስ ዝለኣኸልና ግጥሚ ኣላ። ንምስትምቓራ ናባኻትኩም ነብላ። በዓል ኣደይ። በዓል ኣደይ ፍርቂ ርእሰን ቁኑን፣ ፍርቂ ጎድነን ሕዙን፣ ሰማይ ዝትርግእ ከቢድ ኣውያት ኣብ ውሽጠን ዘትሕዝ ኣለወን ምኽንያት። ሰብ ሰናይ ሃቐና ሓለይቲ ነባዕቲ፣ ኣብ ጸጽባሕ ዝዘንበን መቕጻዕቲ፣ ሰላመን ዝዘርጉ ቅዱስ ዘራኽሱ፣ ሓጨጭቲ በዚሖመን ቅናተን ዘፍቅሱ። ጮጮታ ኣዕዋፍ ይትንስኣ ኣግሂገን፣ የውድዳ ሃላኽአን ኣርጊሄን፣ እህህተአን ጸዊረን ብኡ ክጸናንዓ፣ ኣዴና ንዝብልኣ ከመላኽዓ፣ ግዳ ደቀይ ከይትብለን እናሰግኣ፣ ብመንፈስ እናዕለላ ስልም ይውዕላ። ምውጋን ዝኣበየ ቃንዝኣ እናቐንዘወን፣ ክስዕርኦ ይፍትና ናይ ሓይሊ ወበአን። ስእለን ስእሊ ደቃንን ከኣልማ፣ ዘዕርፍኦ ይጥዕመን ካብ ሕማማ። ኣዴና ይብልኣ ነዛ ሓቋፊት፣ ኣዴና ይብልኣ ነዛ በይና ተራፊት። ምስ ወግሐ ዝጽልምታ ኣደ ኩልና ሽሕ ሞታ። ኣደርዐን ክእለ ጸሎተን የስምራ፣ ዛንተአን ፍቕሪ ውሽጠን ዘሰወደ፣ ዝኸሓደን ተኸሓደ ምህለለአን ሓደ። የማዕድዋ እሞ ናብቲ ስግር ዘሎ፣ ንሱ ኸኣ ሜላ ምንባር ዘይከኣሎ፣ እዘን ከኣልቲ ኩሉ ዘርክባሉ፣ ያኢ ክፍወሰለን ጸበል ይለካሉ። ወዮ ብራርያ ግን ተጣፊኡ፣ ብዘይ ዕጥቂ ምጥቂ ብሓሳብ ተዋዲኡ፣ ኣብ ደንበታት እንዳማቱ ኮይኑ፣ ንፍቕሪ ምክዋን ስኢኑ። በዓል ኣደይ ዕድመ ልክዐን መናብርቲ ንብዓት፣ ዘይበሊ ሕሰም ወትሩ መዓት። በዓል ኣደይ ጸጋ መንብሮ፣ ፈጣሪ እስከ ቁዛመአን ዕልልታ ቀይሮ። እምበር ናይ ሰብሲ ኮይኑወን ይዝሃሮ። ተስፊት ዮሃንስ። ኣብቲ ማዕዶ ስግር ሩባ፣ ኣብቲ ማዕዶ ስግር ሩባ፣ ዘለኽን ጻየይቲ ጎልጎልቲ ተዛረባ። ኣደይ፣ ኣደይ፣ ኣደይ ዶሪኽን ሩባ። ምስ ድምፂ መድረኽ ሰንበት ኢኹም ዘለኹም ሰማዕቲ። ትከታተልዎ ዘለኹም ብምኽንያት ኣህጉራዊ በዓል 8 መጋቢት መዓልቲ ደቂ ኣንስትዮ ዝፍኖ ዘሎ ፍሉይ መደብ እዩ። እምበኣር ከስ ሕጂ ኣብ ፈላሚ ትሕዞና ዘቕረብናዮ ሕቶ መልሲና ከነቕርብ። እታ ሕቶ ኣብ ሃገርና ኤርትራ ንጓል ኣንስተይቲ ኣብ ቅድመ መርዓን ድሕሪ መርዓን ዝወሃባ ናይ ክብሪ መፀውዒ ስም እንታይ ይበሃል? እታ መልሲ ቅድመ መርዓ ዝወሃባ ናይ ክብሪ ስም ወይዘሪት፣ ድሕሪ መርዓ ዝወሃብ ናይ ክብሪ ስም ወይዘሮ። እምበኣርከስ መደብና ንሎሚ ብኣጋጣሚ ዝክቡር በዓል 8 መጋቢት ኣህጉራዊ መዓልቲ ደቂ ኣንስትዮ ተዳልዩ ዝነበረ መደብ ኣብዚ ዛዚምና ኣሎና። ከም ሎም ብኻልእ ዝትሕዝትኡ መደብ ኢና ክንራኸብ። ክሳብ ሽዑ ሰላም ዝሰፈኖ ቐነ ንኹላትና። ዘይፈልጦ ዓለም ኣላሊኽኒ ህይወት ፈትየዮ። ከምቶም መዛኖይ ጸጋ ንስና ተቋዲሰዮ። ጾም ልጓም ፍቕሪ ስዒረ ሟሚኸ ነኹ ኸቢረ ብሳላኺ ናብራይ ጥዒሙ ሓጎሰይ ቀንበይበይሉ። ዘይፈልጦ ዓለም ኣላሊኽኒ ህይወት ፈትየዮ። ከምቶም መዛኖይ ጸጋ ንስና ተቋዲሰዮ። ጾም ልጓም ፍቕሪ ስዒረ ሟሚኸ ነኹ ኸቢረ ብሳላኺ ናብራይ ጥዒሙ ሓጎሰይ ቀንበይበይሉ። ከይቆርር ክንዲ ጉልባበይ ከይጠምኽ ክንዲ ቀለበይ ዝማመይ ዝማመይ ጎጎ መዓር ዝዓበኺ ተዝሚ ዝፍልፍል ካብ ገጽኪ ዝማመይ ናተይ ምስ ኮንኪ ናይ በይነይ ሽርብ ኢሉ ትጸገመይ። መሱሱ በዚሑ ዓዲ እኽለይ ብውድቑ ዓውዲ ጎራዙ ሰብ ኪለናለይ ተረሸን ኮይኑ ተሰመይ ሸምጥጡ ዓላ ንሳተን ከበር ናይ ገብረሉ ናተን ዘመድክን ኣይትኽልእኒ ሓቂፍክን ኣማሙቕኒ። ዝማሜ ዝማም ዝማም ዝማሜ ዝማም ብዘይ ባእኺ ናብራስ ሕማሜ ሕማም ዝማሜ ዝማም ዝማም ዝማሜ ዝማም ብዘይ ባእኺ ናብራስ ሕማሜ ሕማም። እዚ ድምፂ መድረኽ ኤርትራውያን እዩ። ክቡራት ሰማዕትና ምክትታልኩም እንዳመስገና ናይዛ ክብርቲ ኣህጉራዊት መዓልቲ ደቂ ኣንስትዮ 2015 መደብና ኣብዚ ደምዲምና ኣለና። ደጊምና ንኹሉ እንኳዕ ኣብጻሓና እንዳበልና ኣብዚ ክንሰናበተኩም ኣብ ዝመጽእ ክሳብ እንምለሰኩም ከዓ ሰላም ቀነ። ድምፂ ኤርትራውያን መንእሰያት ንለውጢ። ሬድዮ EYSC ማለት ድምፂ ኤርትራውያን መንእሰያት ንለውጢ ኩሉ ግዜ ሰንበት ካብ ሰዓት 8:30 ስጋብ ሰዓት 9 ናይ ምሸት ኣቆጻጽራ ኤርትራ፣ ብሓጺር ማዕበል 11,720 ኪሎ ሄርትዝ ወይ 25 ሜትር ባንድ፣ ከምኡውን ብሳተላይት ኣብ ናይል ሳት ብ11,678 ሜጋ ሄርትዝ ፖላራይዜሽን ቨርቲካል ይፍኖ። EYSC ኣብ ስደት ብዝነብሩ ኤርትራውያን መንእሰያት ዝቖመ፣ ኣብ ሙሉእ ክፍላተ ዓለም ኣባላት ዘለውዎ፣ ኣብ ኤርትራ ሱር በተኽ ለውጢ ንኽመጽእ ዝቃለስ ማሕበር እዩ። EYSC ሽግር ኤርትራ ፍታሕ ብኤርትራውያን ዝሕመረቱ ማሕበር ኮይኑ፣ መሰረታውያን ጠለባት EYSC እንታይ እዮም ምስ ዝበሃል? ቀዳማይ፣ ውልቀ መላኺ ኢሳያስ ኣፈወርቂ ብዘይ ቅድመ ኩነት ስልጣኑ ንህዝቢ የረክብ። ካልኣይ፣ ናይ ሕልናን ፖለቲካን እሱራት ብዘይ ቅድመ ኩነት ይፈትሑ። ሳልሳይ፣ ወፍሪ ባርነት ኮይኑ ንዘሎ ደረት ኣልቦ ሃገራዊ ኣገልግሎት ብቕጽበት ደው ይበል። ራብዓይ፣ ምልካዊ ስርዓት ኢሳያስ ተኣልዩ ብቅዋም ብዝመሓደር ዲሞክራሲያዊ መንግስቲ ይተካእ። ክቡራት ሰማዕትና፣ ምስ ራድዮ EYSC ኢኹም ዘለኹም። ሎሚ 8 መጋቢት 2015 ዓመተ ምህረት እዩ። ራድዮ EYSC ብምኽንያት 8 መጋቢት ወይ ማርች 8 ዓለም ለኻዊ መዓልቲ ደቂ ኣንስትዮ ፍሉይ መደብ ሒዝናልኩም ቀሪብና ኣለና። ምክትታልኩም እንዳዓደምና፣ ኣብ ውሽጥን ኣብ ደገን ንእትርከባ ኩልኻትክን ደቂ ኣንስትዮ ኤርትራውያን እንቋዕ ናብዛ ክብርቲ ዕለት ኣብቅዓክን ንብል። ክቡራት ሰማዕቲ ራድዮ መንእሰያት ንለውጢ፣ ኣብ ናይ ሎሚ መዓልቲ መደብና፣ ብምኽንያት 8 መጋቢት ኣህጉራዊ መዓልቲ ደቂ ኣንስትዮ ምርኩስ ብምግባር፣ ሓንቲ ካብ ቀዳሞት ተቓለስቲ ሓፋሽ ውድባት ኮይና፣ ኣብ ዓዲ ጥልያን፣ ቀጺላ ኣብ ሕቡራት መንግስታት ኣሜሪካ ሃገራዊ ጉቡኣ ዝፈጸመት፣ ከምኡውን ኣብቲ ኣብ ጉንበት 1997 ቅዋም ዘጽደቖ ሃገራዊ ባይቶ ኤርትራ፣ ሓንቲ ካብቶም ኣርባዕተ ንሰሜን ኣሜሪካ ዝነብር ህዝቢ ወኪሎም ዝሰርሑ እያ። ኢሳያስ ኣፈወርቂ ንሕቶ ህዝብን ላዕለዎት ኣዘዝቲ ግንባርን ጸማም እዝኒ ድሕሪ ምሃቡ፣ ኣብ 2001 ንስርዓት ህግደፍ ራሕሪሓ ኣብ ደንበ ደለይቲ ፍትሒ ንሓርነት ኣብ ምቅላስ ትርከብ። እምበኣርከስ ሕጂ ምስ ተኽኣ ጸጋይ ቃለ ምልልስ ሒዝናልኩም ቀሪብና ኣለና። ብቐጥታ ናብቲ ቃለ ምልልስ ክወስደኩም። ተኽኣ፣ ዕድመና ኣኽቢርኪ ነዚ ቃለ መሕትት ክትህብና ፍቓደኛ ምዃንኪ ብስም ራድዮ ኤርትራውያን መንእሰያት ንለውጢ ማለት ራድዮ EYSC እንዳመስገንኩ፣ እስኪ ኣሕጽር ኣቢልኪ ንሰማዕትና ድሕረ ባይታኺ ግለጽሎም። እሺ ሰለሙን ሓው፣ ንዓኻን ነቲ ትነጥፈሉ ዘለኻ ማሕበር መንእሰይ ማለት EYSC ንኣባላቱን ከምኡ እውን ንመቓልስትኻ ኣባላት ራድዮ EYSC ነዚ ዕድል ዝሃብኩምኒ ኣዝየ የመስግን። ንድሕረ ባይታይ ዝምልከት ብሕጽር ዝበለ፣ ተኽኣ ጸጋይ ይበሃል። ኣብ ኣስመራ ተወሊደ ዓብየ። ድሕሪ ሃይ ስኩል ምውዳእ ኣብ ሰብዓታት ማለት እዩ፣ ንኤውሮጳ ንዓዲ ጥልያን ንትምህርቲ መጽየ። ድሕሪ ኣብ ዓዲ ጥልያን ትምህርተይ ምውዳእ ከኣ ኣብ ሰማንያታት ፖለቲካዊ ዕቑባ ብምሕታት ናብ ሕቡራት መንግስታት ኣሜሪካ መጽየ። ኣብዚ ሕጂ ዝነብረሉ ዘለኹ ከባቢ በርክሊ ካሊፎርኒያ ይነብር። ሕጽር ዝበለ ንፖለቲካዊ ምንቅስቓሰይ ዝምልከት ከኣ፣ ኣብ ኤውሮጳ ከለኹ ኣብ ሰብዓታት ሕቶ መግዛእቲ ኩነታት ኤርትራ ምስ ተረድኣኒ፣ ኣባል NA ማለት ኤርትራውያን ንናጽነት ኣብ ኤሮጳ ኮይነ ምንቅስቓሰይ ጀሚረ። ብቐጻሊ ኣብ 80ታት ናብ ሕቡራት መንግስታት ኣሜሪካ ምስ መጻኹ ኸኣ ኣብ ኦክላንድ ካሊፎርኒያ ዝነበረ ሓፋሽ ውድባት ህዝባዊ ግንባር፣ ማለት ኣብቲ ክፍሊ ማሕበር ሰራሕተኛታት ኮይነ ቃልሲ ቀጺለ ስጋብ 2001። ፖለቲካ ሃገርና መትክሉን መኣዝኑን ክስሕት ምስ ተገንዘብኩ ኸኣ ካብ ህግደፍ ኣብ 2001 ነብሰይ ኣልየ ማለት እዩ። ካብ 2001 ከኣ ስጋብ ሕጂ ንሃገራዊ ደሞክራሲያዊ ቃልሲ ብዓቕመይ ይሰርሕ ኣለኹ። ሶ ብሕጽር ዝበለ ድሕረ ባይታይ ነዚ ይመስል። ሕራይ ጽቡቕ። እቲ ኸኣ ናብ ጉዳይና ክምለስ ኣራኺብና ዘሎ ጉዳይ ጉንበት 8 ዓለም ለኻዊ መዓልቲ ደቂ ኣንስትዮ እዩ። ነዛ ክብርቲ መዓልቲ እዚኣ ከም ጓል ኣንስተይቲ ኤርትራዊት ብሕጽር ዝበለ ትርጉም ኣህጉራዊ ቃልሲ ኣንስትዮ ብኸመይ ትገልጽዮ? ኦኬ፣ ኣህጉራዊ ቃልሲ ደቂ ኣንስትዮ ብቐንዱ ኣንጻር ጾታዊ ኣድልዎ፣ ሕቶ መትክል ሰብኣዊ ክብርን መሰልን ምጥሓስ ማለት እዩ፣ ጾታዊ ኣድልዎ። ሶ ናይ ሂዩማን ራይት ኣርእስቲ እዩ። እዚ ቃልሲ ኣብ ቁጠባዊ፣ ማሕበራዊ፣ ፖለቲካዊ ከምኡውን ኣብ ባህላዊ፣ ብቐንዱ ኸኣ ኣገዳሲ ዝኾነ ኣብ ቅድሚ ሕጊ ጾታ ብዘየገድስ ሰብ ብሰብ፣ ሰብ ከም ሰብ ዝረኣየሉ ዝኽበረሉ ሕብረተሰብ ምርግጋጽ እዩ። ምዕባሌ ኣህጉራዊ ቃልሲ ደቂ ኣንስትዮ ኣብ ዓለምና በብክፍለ ዓለሙን ሃገራትን ክብን ለጠቕን ዝበለ ኣተሃላልዋ ኣለዎ። ደቂ ኣንስትዮ ማይኖሪቲ ኣይኮናን፣ ፍርቂ ኣካል ሕብረተሰብ ኢና። ስለዚ ንፍርቂ ሕብረተሰብ ናቱ ኣጓንዩን መሰሉ ዘየኸብርን ሕብረተሰብ ቅልጡፍ ምዕባሌ ክገብር ኣይክእልን እዩ። ስለ ዝኾነ ኸኣ ህይወት ደቂ ኣንስትዮ ምምሕያሽ ማለት እቲ ረብሓ ንደቂ ኣንስትዮ ጥራይ ዘይኮነ፣ እቲ ረብሓ ብምሉእ ነቲ ሕብረተሰብ እዩ። ብኸምዚ ይገልጾ። ሕራይ፣ ታሪኻዊ ኣመጻጽኣ ናይዛ ክብርቲ ዕለት ከኣ ማርች 8 ኣህጉራዊ መዓልቲ ደቂ ኣንስትዮ፣ እቲ ታሪኻዊ ኣመጻጽኡ ብሕጽር ዝበለ ንሰማዕትና እስኪ ክትሕብርዮ። እሺ፣ ኣበጋግሳ መጋቢት 8 ኣህጉራዊ መዓልቲ ደቂ ኣንስትዮ ነዊሕ ታሪኽ ዘለዎ እዩ። ኣብ 19 ክፍለ ዘበን ማለት ኣብ 1908 ንመጀመርያ ግዜ ኣብ ሕቡራት መንግስታት ኣሜሪካ ማለት ኣብ ኒውዮርክ 15,000 ዝኣኽላ ደቂ ኣንስትዮ ሰልፊ ኣካይደን። ሕቶአን ዝነበረ ኣብቲ እዋንቲ ንዝሓሸ ሰዓታት ናይ ስራሕ፣ ዝሓሸ ክፍሊት ደሞዝ ማለት እዩ፣ ከምኡ እውን መሰል ምርጫ፣ ቮቲንግ ራይት፣ ከምቲ ኩላህና ንፈልጦ ኣብ ኣሜሪካ እውን ናይ ደቂ ኣንስትዮ ቮቲንግ ራይት ድሒሩ እዩ መፅዩ። ስለዚ ነዚ ሕቶ እዚ ኣንቂለን ዓቢ ሰልፊ ኣካይደን። ብቐጻሊ ኣብ ሕቡራት መንግስታት ኣሜሪካ ድሕሪ እዚ ናሽናል ውመንስ ደይ ዝበሃል ሃገራዊ መዓልቲ ደቂ ኣንስትዮ ኣብ ፌብሩዋሪ 28 ካብ 1909 ጀሚሩ በብዓመቱ ይዝከር ጸኒሑ። ድሕሪ እዚ እቲ ሕቶ ኣብ እቲ ኢንዳስትሪያል ዓለም ማለት ንበዓል ኤሮጳ ሰጊሩ፣ ደቂ ኣንስትዮ በብእዋኑ ኣህጉራዊ ዋዕለታት፣ ኮንፈረንስታት እንዳካየዳ እቲ ቃልሲ ኣህጉራዊ መልክዕ እንዳሓዘ መፅዩ። ብድሕሪ፣ ብፍላይ ኣብ 1975 ሕቡራት መንግስታት፣ ሕቡራት ሃገራት ማለት UN ነቲ ሕቶ ደቂ ኣንስትዮ ነታ ዓመት እቲኣ ዓመት ደቂ ኣንስትዮ ኢሎም ምስማይ እቲ ኣዌርነስ እንዳዓበየ መፅዩ። ዓበይቲ ማሕበራትን ሃገራትን መንግስትታትን እውን እንዳፈለጥዎ መፅአን ነቲ ሕቶ። ስለዚ ከምዚ ኢሉ ድሕሪ ነዊሕ ጉዕዞ እቲ ምዕባሌ ኣብ ደረጃ ኣህጉራዊ መፅዩ። መጋቢት 8 ሎሚ ኣብ እቲ ዝምዕብላ ዘሎ ሃገራት ዝበሃል እውን እንተኮይኑ ዳርጋ ሙሉእ ዓለም ዝዝከር መዓልቲ እዩ። ጽቡቕ ሕራይ፣ ቀጺለ ክቕርበልክ ዝደሊ ሕቶ ኣብ ኩነታት ኤርትራውያን ደቂ ኣንስትዮ ክንሰግር፣ ኣስተዋጽኦ ደቂ ኣንስትዮ ኤርትራውያን ኣብ ብረታዊ ተጓድለና ብሓፈሻ ኣበርክቶአን ብኸመይ ክንገልጾ ወይ ከዓ ብኸመይ ከተቐምጥዮ ትኽእሊ? ኣብ ምዕዋት ብረታዊ ዕጥቃዊ ቃልስና እቲ ቀንዲ ዝዕወተ ኣምር እቲ ቃልሲ ህዝባዊ ምንባሩ እዩ። ጾታ፣ ሃይማኖት፣ ዓሌት ዘይፈሊ ንኩሉ፣ ኩሉ ዝተኻፈሎ ምንባሩ እቲ ዓወት ካብኡ ዝነቅል እዩ ይብል። ደቂ ኣንስትዮ ኤርትራ ኣብ ተጋድሎ ሓርነት ይኹን ኣብ ህዝባዊ ግንባር ልኡላውነት ኤርትራ ንምውሓስ ሓያል ኣስተዋፅኦ፣ መስዋእትን ስንክልናን ከፊለን እየን። ኣብ ተጋድሎ ሓርነት እቲ ቁፅሪ ብልክዕ ኣይፈልጦን፣ ግን ኣብ ብዙሕ መፅሓፍቲ ከም ዝግለፅ ኣብ ህዝባዊ ግንባር 33 ካብ ሚእቲ ሰራዊት ህዝባዊ ግንባር ደቂ ኣንስትዮ ምንባረን ጥራይ ዘይኮነ፣ ተቢዐን ዘትብዓ ሓያላት ተዋጋእቲ ምንባረን ብኣድንቖት እዩ ዝግለጽ። ከምኡ ኣብ ውሽጢ ሃገርና እውን ደቂ ኣንስትዮ ኣብ ትሕቲ ጸላኢ ኮይነን ብትብዓት ንተጋደልቲ ደቀን ብሞራልን ብንዋትን እንዳሓብሓባ፣ ኣብ ዓበይቲ ውግኣት እውን ኣብ ድሕሪ መስመር ውግኣት ምልዓልን ምእላይን ይካፈላ ከም ዝነበራ ግለጽ። ከምኡ እውን፣ ኣብ ትሕቲ ጸላኢ እንዳተመሳሰላ እቲ ሕጂ ተሳኢኑ ዘሎ መሰል ስግንጢር እዩ። እሱራት ደቀንን በዓል ቤታንን፣ ክጥይቓ ፈቐዶ ቤት ማእሰርትታት ስልጣንያ ተሰኪመን ኮለል ክብላ ውዕላ ነይረን። ከምኡ እውን ደሃይ ደቀን ተጋደልቲ ክገብራ ካብታ ትርካባ ስንቂ ሒዘን ፈቐዶ በረኻታት ብተስፋን ብጽንዓትን ተቓሊሰን እየን ይብል። ሕራይ ተኸኣ፣ ብዛዕባ ደቂ ኣንስትዮ ኤርትራውያን ብቐጥታ ኣብቲ ብረታዊ ተጋድሎና ዝተሳተፋ፣ ብዝርዝር ኣብሪህኪዮ ኣለኹ እሞ፣ ካብኡ ብዘይፍለይ፣ እተን ኣብ ስደት ወይ ኣብ ዲያስፖራ ዝነበራ ኤርትራውያን ደቂ ኣንስትዮ እንታይ ተራ ነይርዎም? ብፍላይ ንስኺ ኣብ ዓዲ ጥልያን ብምንባርኪ፣ ብዛዕባ እቲ ኩነታት ኣብ ደገ ዝነበራ ኤርትራውያን ደቂ ኣንስትዮ ሰውራ ኤርትራ ኣብ ምሕጋዝ ዘበርክትኦ ተራ፣ እስኪ ብዛዕባኡ እስኪ ቁሩብ ግለጽልና። ኦኬ፣ ጽቡቕ። ኣብቲ እዋን ዕጥቃዊ ተጋድሎና ኣብ ስደት ዝነበርና ደቂ ኣንስትዮ ብፍላይ ኣዴታት ዓዲ ጥልያን፣ ኣዝዩ ልዑል ኣበርክቶ እየን ገይረን። ኣብቲ ትሕቲ ሕሱም መነባብሮ፣ ስራሕ ባርነት፣ ምእላይ ፋሚልያ ጥልያን ሽቕለት፣ መሰልካ ዝግህዝ ስራሕ፣ ገደብ ዘይብሉ ናይ ሰዓታት፣ ተወሰነ መዓልትታት ኣብ ሰሙን ተወሰና ሰዓታት ጥራይ ክወፃ ዝፍቀደለን ነይሩ። እተን ውሑዳት ሰዓታት ኣብ ሰሙን ዝፍቀዳለን እውን ኣብ ቃልሲ ሕልፈን ነይረን። ኣብ ከምዚ ዝኣመሰለ ጨኳኒ ናይ ስራሕ ናብራ እንዳሃለዋ፣ እተን ድረኸበአን ሰሪሐን ገንዘብ በቲ ሓደ ብስደት ዝመፁ ደቀንን ኣሕዋትን ክረድኣ፣ በቲ ካልእ ኣብ ዓዲ ዝነበሩ ስድራ ቤተን ገንዘብ ክሰዳ፣ ልዕሊ ኩሉ ከዓ ዓቕመንን ገንዘብን ስልማተን ከይተረፈ ሳላ ተጋደልትና ጽባሕ ንግሆ ክሓልፈልና እዩ ዓድና ክንኣቱ ኢና እንዳበላ ብጽንዓት ዘወፈያ ምንባረን ይዝክር። እተን ውሑዳት መዓልትታት ኣብ ዓመት ዝረኽበአን ናይ ስራሕ ዕረፍቲ ከዓ ኣብ ከም በዓል ቦሎኛ ካልኦት ዓበይቲ መደባትን፣ ምግብን መስተን ቀረብ ከዳልዋ ኣእጋረን ስጋዕ ዝሓብጥ ይዝከረኒ። ዘሕልፍኦ ተጻዋርነትን ጽንዓትን ብሓቂ ኣብነታዊ እዩ ነይሩ። ዓቢ ተራ እውን ኣበርኪተን። ስለዚ ብሓፈሽኡ ከምዚ ዝገለጽክዎ ደቂ ኣንስትዮ ኤርትራ ኣብ እዋን ዕጥቃዊ ተጋድሎና ኣብ ውሽጢ ሃገር ይኹን ኣብ ሜዳ፣ ከምኡ እውን ኣብ ስደት፣ ኣዝየን ልዑል ኣበርክቶ እየን ገይረን ንብል። የቐንየለይ፣ ተኸኣ፣ ቀጺለ እንታይ ክሓተኪ ደሊ፣ ድሕሪ ዝገለጽክዮ፣ መስተንክር ዝኾነ ኣስተዋጽኦ ኤርትራዊት ጓል ኣንስተይቲ፣ ጻማ ፍረ ቃልሰን፣ ብኸመይ ትገልጽዮ? ምስኡ እውን ኣተሓሕዝ ኣቢልኪ ህሉው ኩነታት ደቂ ኣንስትዮ ኤርትራ ኸ፣ ኣብ ከመይ ኩነታት ኣሎ ትብሊ? እንታይ መግለጺ ኣለኪ ብዛዕባኡ? ኩላህና ንሪኦን ንዕዘቦን ከም ዘለና ህሉው ኩነታት ሃገርና ይትረፍ ንደቂ ኣንስትዮ መሰል ኩሉ ዜጋ ተረጊጹሉ ዘሎ እዋን ኢና ዘለና። ዋላ እኳ ኤርትራ ሃገርና ሳላ መስዋእቲ ኩሎም ደቃ፣ ልኡላዊት ሃገር ኤርትራ ክነውሕስ እንተበቓዕና፣ ኣብ ኤርትራ ዘሎ ኩነታት ንልኡላውነት ሃገር ከይተርፍ ዝፈታተን ናይ ኣጥፊእካ ምጥፋእ ዝዓይነቱ ኣካያይዳ ከም ዘሎ ኩላህና ንዕዘቦ ኣለና። ብሓቂ ዘይተጸበናዮ ጥልመት ኣጋጢሙና ንወድና ንጓልና። ኣብ ኤርትራ ሎሚ ዝያዳ 10,000 ፖለቲካውን ናይ ሕልናን እሱራት ከም ዘለዉ ይንገር። እዚ ቁፅሪ እዚ ምናልባት ቁሩብ ገለ ዓመታት ይገብር እዩ። ስለዚ እቲ ኩነታት እንዳኸፍአ ምስ ክኸይድ ከዓ እቲ ቁፅሪ ኣዝዩ ክልዕል ካብ ዝልዕል ከም ዝኾነ ይግመት። ስለዚ ካብዚ ቁፅሪ እዚ እውን ገለ ኣሽሓት ደቂ ኣንስትዮ ምዃነን እዩ ዝንገር። በዚ ኣጋጣሚ ከም ኣብነት ነተን ኩለን ኣብ ማእሰርቲ ዘለዋ ምዑታት ደቂ ኣንስትዮ ክዝክረን ዝደሊ፣ እተን ተጋደልቲ ህዝባዊ ግንባር ንለውጢ ስለ ዝሓተታ ኣብ ቤት ማእሰርቲ ዘለዋ ከም በዓል ወይዘሮ ኣስቴር ፍስሃጽዮን፣ ወይዘሮ ኣስቴር ዮሃንስ፣ ወይዘሮ ምርያም ሓጎስ ከምኡ እውን ወይዘሮ ሰናይት ደበሳይ ክዝክር ይደሊ። ከምኡ ከዓ ኩሎም ብዙሓት ኣሽሓት ኣብ ቤት ማእሰርቲ ዘለዋ ደቂ ኣንስትዮ በዚ መዓልቲ ናይ ደቂ ኣንስትዮ ክንዝክረን ይግባእ። ከምኡ እውን ነተን ሓያል ኣበርክቶ ዝገበራ ኣብ ዓዲ ጥልያን ኣንቶይ ዝገለጽኩ ኣዴታት ኣብዚ እዋን እዚ ዳግማይ ስደተኛታት ኮይነን ኣብ ዕብየተን ኣብ ስደት ኣላይ ዘይብለን ሕማቕ መነባብሮ ይነብራ ከም ዘለዋ እየ ዝፈልጥ። ኣብ ውሽጢ ሃገርና ዘለዋ ደቂ ኣንስትዮ ከዓ ኣብ መዓስከር ታዕሊም ብወተሃደራት ካድራት ኢሳያስ ኣፈወርቂ ኣብ ልዕሊ ደቂ ኣንስትዮ ዝፍጸም ዘሎ ሰፊሕ ጾታዊ ዓመፅ ኣብዚ ወርሒ እዚ ብESL Eritrean Legal Society ዝወፀ ጸብጻብ ይሕብር። እተን ካብ መዓስከር ታዕሊም ኤርትራ ዘምለጣ ደቂ ኣንስትዮ ከዓ ኣብ መዓስከር ስደተኛታት ይኹን ኣብ ኢድ ሸፋቱ ጨወይቲ ዘሕልፍኦ ዘለዋ ጾታዊ ግህሰት ዘስካሕክሕ እዩ። እዚ ኩነታት እዚ ኣዝዩ ኣዝዩ ዘሕዝን ህይወት የሕልፋ ኣለዋ። እምበኣር ደቂ ኣንስትዮ ኤርትራ ይትረፍ ጻማና ክንረክብ ኣብ ታሪኽና ተሰሚዑን ተራእዩ ዘይፈልጥ ኣዝዩ ዘሕዝን ህይወት እዩ ዘሎ። ኣብ ልዕሊ ደቂ ኣንስትዮ ዝካየድ ዘሎ ዓመፅ ናይ ሓቂ ዘሕዝን እዩ። ብጣዕሚ እቲ ዝስምዓኪ ዘሎ ቃንዛ ነዚ ቃለ መሕትት ክትብኒ ከለኺ ናይ ብሓቂ ልብኻ ዝትንክፍ እዩ። እቲ ከዓ ሓፍተይ እምበኣርከስ ትፈልጥዮ ህዝብና ካብዚ ወሪድዎ ዘሎ ኣደራዕ ንምውፃእ ዲሞክራሲያዊ ቃልሲ የካይድ ኣሎ። ኣብዚ ቃልሲ ንዲሞክራሲያዊ ለውጢ ብዘይ ደቂ ኣንስትዮ ክንዕወት ፈጺምካ ዘይሕሰብ እዩ። በንጻሩ ኣብ ደንበ ተቃውሞ ተሳትፎ ደቂ ኣንስትዮ ብመንጽር ተኻፋሊ ደቂ ተባዕትዮ ክንሪኦ ከለና ኣዝዩ ቁጽረን ውሕድ ዝበለ እዩ እሞ እዚ ስለምንታይ ኮይኑ? ነዚ ኸ ብኸመይ ከነሐይሎን ከነመሓይሾን ንኽእል? ኣብኡ ናትኪ ርእይቶ ክትህብኒ። ሓቂ እዩ። ኣብ ደንበ ተቃውሞ ተሳትፎ ደቂ ኣንስትዮ ቁሩብ ድርት ዝበለ እዩ። ሓደ ካብቲ ምኽንያታት ናባና ናብ ኤርትራውያን ጥራይ ዘይኮነ ብሓፈሽኡ ዕድል ትምህርትን ሓበሬታን ምርካብ ኣብ ደቂ ኣንስትዮ ካብ ኣብ ደቂ ተባዕትዮ ኣዝዩ ለጠቕ ዝበለ እዩ። ህግደፋውያን ከዓ ግዳያቶም ስለ ዝፈልጡ ናይ ሓሶት ሓያል ፕሮፓጋንዳ እዮም ኣብ ደቂ ኣንስትዮ ዘካይዱ። እዚ ብሓደ ሸነኽ ኮይኑ ህዝብን ሃገርን እንዳጠፍአ ከሎ ጸቢብ ኣጠማምታ ናይ በለጽ በለጽ እየ ዝብሎ። ደቀይን ነፍሰይን ኣብ ጽቡቕ ኣለኹ እንታይ ገደሰኒ ዝዓይነቱ ዘይሓላፍነታዊ ኣረኣእያ እውን ኣሎ። ኣብ ደንበ ተቃውሞ ካብ ግዜ ናብ ግዜ ግን እቲ ብዘገምታ ደኣ ይኹን እምበር እቲ ቁጽሪ እንዳዓበየ ክረአ ይጅምር ኣሎ። ስለዚ ከምኡ እውን ገለገለ ደቂ ኣንስትዮ ውሕዳት እውን ይኹና ኣዝየን ዘሕብን ስራሕ ዝሰርሓ ደቂ ኣንስትዮ እውን ኣለዋና እየን። በዚ ኣጋጣሚ ክዝክረን ንደሊ ከም በዓል ወይዘሮ ኤልሳ ጭሩም፣ ወይዘሮ ኣልጋነሽ ጋንድን ካልኦትን ናይ ሓቂ ዘሕብን ስራሕ ዝሰርሓ ደቂ ኣንስትዮ እውን ኣለዋና። ከምኡ እውን ሓደ ሓደ ማሕበራት ናይ ደቂ ኣንስትዮ እውን እንዳማዕበለ መፅእ ኣሎ። ስለ ግን ብሓፈሽኡ ሓቅኻ ኣብ ደንበ ተቃውሞ ናይ ደቂ ኣንስትዮ ገና ክስርሖ ዘለዎ እዩ። ነዚ ከነሕይሎ እንታይ ንግበር ዝበሃል ደንበ ተቃውሞ ብዘይ ከምዚ ዝበልካዮ ብዘይ ፍርቂ ኣካል ሕብረተሰብ ክመፅእ ዝኽእል ዓወት የለን። ብፍላይ ኣብ ውሽጢ እቲ ሳይለንት ማጆሪቲ ኢልና ንፅውዖ ዓቢ ግማዕ ኣብ ህግደፍ የለ፣ ኣብ ተቃውሞ ዘየለ፣ ኣብኡ ሓቀኛ ጎስጓስ ሒዝና ምትብባዕን ሓያል ስራሕን ከነካይድ ግን ይግባእ። የቐንየለይ። እቲ ኸኣ ቀጻሊት ሕቶይ፣ ኤርትራዊት ጓል ኣንስተይቲ ብለዋህነታ፣ ሓዘነታኣ፣ ብፍቕራ እያ ትልለይ እሞ፣ ኣብዚ ሰዓት እዚ ኣንጻር እቲ ዝነበረ ኤርትራዊ ባህሊ፣ ንሕና ንሱ፣ ንሱ ንሕና ዝብልን ናይ ኢሳያስ ኣሳእልን ሒዘን ዝስዕስዓን ዝዘላን ደቂ ኣንስትዮ ቁጽሪ ብዝሒ ዘለወን ይመስል። ብዛዕባ እዚ እንታይ ርእይቶ ኣለኪ? ኦኬ፣ ብዛዕባ ቁጽሪ ብሓፈሽኡ ማለት እዩ፣ ቁጽሪ ክብል ከለኹ ኣብ ተቃውሞን ኣብ ደንበ ተቃውሞን ኣብቲ ሓፈሽኡ ኣብኡ ዘየለን ክትሪኦ ከለኻ እቲ ቁጽሪ ካብቲ ምስ ህግደፍ ዘለዋ ክንሪኦ እንተኾንና፣ እወ፣ ካብተን ምስ ህግደፍ ዘለዋ እቲ ዝበዝሐ ቁጽሪ ናይ ደቂ ኣንስትዮ መስል። ብሓፈሽኡ ግን እቲ ዝበዝሐ ቁጽሪ ኣብ ደንበ ተቃውሞ እውን የለን፣ ኣብ ህግደፍ እውን የለን። እቲ ሳይለንት ማጆሪቲ ንብሎ ማለት እዩ። ካብቲ ምስ ህግደፍ ዝዳናገጽ ቁጽሪ ግን ከም ዝበልካዮ ናይ ደቂ ኣንስትዮ ዝያዳ ይመስል። እዚ ኸኣ ኣብቲ ኣቐዲመ ዝጠቐስኩዎ ንርዱእ ምኽንያት ህግደፋውያን ኣብ ደቂ ኣንስትዮ ሓያል ንሕጽረታትና ተጠቒሞም፣ እቲ ዘሎ ናይ ናፍቖት ይኹን ናይ ባህላዊ ተነጽሎ፣ ወግሐ ጸብሐ ጓይላታት እንዳገበሩ ንዕኡን ጽቡቕ ገይሮም እዮም ዝምዝምዝዎ። እንተ ነተን ንሕና ንሱ እንዳበልካ ስእሊ ኢሳያስ ሒዘን እሞ ሓደ ጨካን መራሒ ላዕልን ታሕትን ዝብላን ዝስዕስዓን ግን ኣብዚ እንነብረሉ ዘለና 21 ክፍለ ዘበን ከም ኣምልኾት ኣብ ሓደ ሰብ እሞ እቲ ጨካን መራሒ ከም ዝበልኮ፣ ናይ ሓቂ፣ እዚ ስነ ተግባር እዚ ናይ ጥዕና ኢለ ኣይግምቶን። ስለዚ ነዚኣተን ብጀካ ኣምላኽ ኢዱ የንብረለን ካልእ ክብል ኣይክእልን። ሕራይ፣ ኣብ መጨረሽታ፣ ተቓላሲት፣ ትማልን ናጽነት ሎምን ሓርነት ኢኺ፣ ተኸኣ ጸጋይ፣ ነዚ ዝሃብክና ቃለ መሕትት ብስም ኩሎም ሰማዕቲ ራድዮና ምስጋና እንዳቕረብኩ፣ በዛ ክብርቲ ዕለት ምኽንያት ምግባር ንኣብ ውሽጥን ደገን ዘለዋ ኣዴታትን ደቂ ኣንስትዮን ኤርትራ መልእኽትኺ ከተመሓላልፊ ዕድል ክበኪ። ኦኬ፣ ብሓፈሽኡ ናብ ውሽጢ ዘለዋ ደቂ ኣንስትዮ፣ ኣዴታት፣ ንኣሽቱ፣ ኩሎን ደቂ ኣንስትዮ ብሓፈሻ ነዚ ብስእነት ህዝብና ዘሳቒ ዘሎ ስርዓት፣ ብስም መንግስቲ ዘይኮነ ብስም ተፈላለየ ውልቀ ሰባትን መሻርኽቱን ኢሳያስ ኣፈወርቂ ስጋዕ 700 ሚልዮን ዝኣክል ገንዘብ ኣብ ሕቡእ ባንክታት ጸጋታት ሃገርና ሸይጡ ብስርቂ የቐምጥ ከም ዘሎ ኣብዚ ዝሓለፈ ዋርሕ ርኢናዮ ኣለና። ከምኡ እውን ሰራዊት ኤርትራ ኣማህሚኑ፣ ብደቂ ሃገር ዘይኮነስ ሰራዊት ጎረባብቲ ሃገራት ከም በዓል ደምሒት ዝምልምል ዘሎ ስርዓት ኣጥፊእካ ጥፋእ ኣካይዳ ኢሳያስ ኣፈወርቂ ንምእላይ፣ ከምቲ ኣብ ዝሓለፈ ቅያ ደቂ ኣንስትዮ ኤርትራ ሕጂ እውን ብጽንዓት ክንገጥሞ ይግባእ። ኣብ ደገ ዘለና ደቂ ኣንስትዮ እውን ኣብ ሓራ ሃገራት ንነብር ስለ ዘለና፣ ነቲ ጅግንነትን ትብዓትን ታሪኽ ደቂ ኣንስትዮ ነበረያ ነበረ ከይከውን፣ ሃየ ኣሰር ኣሕዋትና ተኸቲልና ሕጂ እውን ንለውጢ ምስ ኣሕዋትና ደቂ ተባዕትዮ ኮይና ንስራሕ። ኣብዚ ጉዕዞ ቃልሲ ግን ብሕልፊ ንደቂ ኣንስትዮ ከመሓላልፎ ዝደሊ፣ መሰል ደቂ ኣንስትዮ ብትኹረት ክጥምትኦ ከም ዘለወን፣ ሕጂ እውን ኣብቲ ዝመጽእ ለውጢ ካልኣይ ጥልመት ከየጋጥም ሓደራ ይብል። እሺ ሰሎሞን ገረሱስ፣ ዝገበርካለይ፣ ዝሃብካኒ ዕድል ሓሳበይ ክገልጽ በቲ ዕዙዝ መዓልቲ ደቂ ኣንስትዮ ማርች 8 ኣዝየ የመስግነካ። የቐንየለይ። ብፍላይ መንእሰይ ኣጆኹም ኣጆና ተቢዕኩም ስርሑ። ምሳኹም ኣለና። ንድሕሪት ተመሊሰ ሎሚ ክዝክሮ፣ ኣነ ዘሕለፍኮ ሕሱም ተመክሮ፣ ናይ ስቓይ ታሪኽ እዩ ዝመልኦ ኣደራ። መሪር ናብራ ሓሳር መከራ፣ ምፍጣርካ ዘጽልእ፣ ምፍጣርካ ዘጽልእ። ጌና ውልድ ክብል ካብ ማህፀን ወፂኤ ንዓለም ክሪኣ፣ ክውለድ ኣይፍቶ ተናይ ወዲ ልድ ኣባይ ነከያ፣ ዘይፍትሓዊ ሕጊ ትጽንሕ ልምዲ ዓንቃጺ ስጉምቲ፣ እንትርፎ ወላዲት ቁም ነገር ዘይብለይ ቆጺሩ ስንፍቲ፣ ጉልበተይ ኣምኪኑ ሞያይ ኣናኢሱ ገይሩኒ ሕስርቲ። ትንፋስ ዝኸልኣኒ ሰፍ ዘይብል ጽዕነት፣ ትኸቢድ ሸኸመይ ጸቓጢ መንደዓ፣ ህቦብላ መጺኡ ሓግሒጉ ቐንጠጦ፣ ንደልሃመት ጸልማት ህይወት ናብ ብርሃን ለወጦ፣ ናብ ብርሃን ለወጦ። ደሓን ኩኒ ውሻጠ ማሕቡስኪ ጥሒሰ ሓጹርኪ ነጢረ፣ ቀይድኺ ፈንጺገ ክሳደይ ኣቕኒዐ ትሕትነት ቀቢረ፣ ህይወተይ ሂበያ ሓፋሽ ከተገልግል ገዝሚ ንሃገረይ። ሓጺር ተኸዲነ እጅገይ ሰብሲበ ኣብ ጎኒ ኣሕዋተይ፣ ብጽፍረይ ጻሕቲረ ብመስኖ ረሃጸይ ከለምልም ዓደይ። ክቡራት ሰማዕትና፣ ናይ ሎሚ መዓልቲ መደብና ኣብዚ ዛዚምና ኣለና። ኣብ ቀጻሊ መደባትና ስጋብ ንራኸብ ሰላም ቅነ።